ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ፌደሬሽን ኩዕሶ እግሪ ዞባ ደቡብ ገምጋም ስርሑ ብ12 ጥቅምቲ ኣብ ከተማ መንደፈራ ኣካይዱ። ምክትል ፕረዚደንት ፌደሬሽን ኩዕሶ እግሪ ዞባ ደቡብ ኣቶ ፍረዝጊ ሕደጎ ኣብቲ ኣጋጣሚ፣ ስፖርት ኣብ ህዝቢ ከም ባህሊ ክሰርጽ፣ ህጻናትን መንእሰያትን ብኣእምሮ ክዓብዩ፣ ብኣካል ከኣ ክድልድሉን ብዲሲፕሊን ክህነጹን ኣብ ዝተፈላለየ ዓይነት ስፖርት ክሳተፉ ብቑዓት ኮይኖም ብምውጻእ ተወዳዳርነቶም ኣሐይሎም ስሞምን ስም ሃገሮምን ኣብ ዘጸውዕሉ መድረኽ ንክቕልቀሉ ይስራሓሉ ምህላዉ ብምጥቃስ፣ ዓመታዊ ግቡእ ውድድር ብክልቲኡ ጾታ ክካየድ ከም መደብ ክተሓዝ ከም ዝግባእ ንተግባራውነቱ ክዕየ እውን ጸዊዑ። ሓላፊ ውድድርን ስነ ስርዓትን ፌደሬሽን ኣቶ ብርሃነ ፍረዝጊ፣ ኣብ ዝሓለፈ 9 ኣዋርሕ ብምኽንያት መዓልቲ ናጽነት ውድድራት ኩዕሶ እግሪ ደቂ ኣንስትዮ ዞባዊ ሊግ ኣብ መንጎ ሽዱሽተ ንኡሳን ዞባታት፣ ውድድር ቀዳማይ ዲቪዥን ኣብ መንጎ ሽዱሽተ ንኡሳን ዞባታት ከም ዝተኻየደ ብምግላጽ፣ ብተወሳኺ ኣብ መንጎ ናይ ደቂ ኣንስትዮ ጋንታታት ኩዕሶ እግሪ ኣብ ወርሒ ሕዳር ውድድራት ንምክያድ መደብ ተታሒዙ ምህላዉ ኣብሪሁ። ንሱ ቀጺሉ፣ እቲ ፌደሬሽን ተካእቲ ስፖርታውያን ንምፍራይ ኣብ ዞባ ደቡብ ንዘሎ ዕቑር ጸጋ ተጻወቲ ንምብርባር፣ ንዞባን ሃገርን ዝበቕዑ ተጻወቲ ንምርካብ፣ ኩዕሶ እግሪ ናይቲ ዞባ ንምሕያሉን ተፈታውን ተፈቃርን ንምግባር ጻዕርታት ይካየድ ከም ዘሎ ሓቢሩ። ኣብቲ ዝነበሩ ጸወታታት፣ ሕጋጋትን መምርሒታትን ኩዕሶ እግሪ ብልክዕ ዘይምፍላጥ፣ መራሕቲ ክለባት ስነ ምግባር ክጎድሎ ምርኣይ፣ ዘይስፖርታውያን ስምዒታት ብደገፍቲ ክለባት፣ ውሳነ ደያኑ ምቅዋምን ካልኦት ዓበይቲ ጸገማትን ይረኣዩ ምንባሮም ኣብ ቀጻሊ ክእረሙ ዘለዎም ምዃኖም ኣቶ ብርሃነ ብተወሳኺ ኣነጺሩ። ተሳተፍቲ ብወገኖም ዳንነት ብውሽጣዊ ዓቕሚ ዞባ ብምክያዱ ዘሐብን ምንባሩ፣ ሊግ ኣብ ግዜ ክረምቲ ይካየድ ምስ ምንባሩ ጸገማት ይፈጥር ስለ ዝነበረ ክሕሰበሉ፣ ኣብ ልዕሊ ጋንታታት ዝውሰኑ መቕጻዕትታት ዳግመ ግምት ክግበረሉ፣ ስፖርታውያን ደቂ ኣንስትዮ ንምስሳን ባይታ ክፍጠር ዝብሉ ርእይቶታትን ለበዋታትን ኣቕሪቦም። ኣብ መዛዘሚ፣ ሓላፊ ኮሚሽን ስፖርት ዞባ ደቡብ ኣቶ ሃይለማርያም ገብረመድህን፣ ንኡሳን ዞባታት ንዘርኣዮ ናይ ውድድር መንፈስ ብምምስጋን፣ ኣብ መጻኢ ግጥማት ኩዕሶ እግሪ ናይቲ ዞባ ንምሕያል ኣብ ቀጻሊ ዝተራእዩ ድኽመታትን ጉድለታትን ተኣሪሞም ክቐርቡ ኣዘኻኺሩ። ኣብ ከተማ ባረንቱ ዝካየድ ዘሎ ስፖርታዊ ውድድራት እዚ ምዕራብ ይቕጽል ኣሎ። ኣብ ግጥማት ኩዕሶ እግሪ ደቂ ተባዕትዮ ባርካን ፈንቅልን ኣብ ዘካየዶ ጸወታ ብዘይ ሸቶ እየን ንግጥመን ዛዚመንኦ። ብዘይካዚ እውን ተሰነይን ሲሮርን ዘካየዶ ጸወታ 0-0 እዩ ተፈጺሙ። ኣብ ካልእ ጸወታታት ሰቲት ኣንጻር ሲሞት ኣብ ዘካየደቶ ጸወታ ቅድሚ ድሕሪ ዕረፍቲ ዝረኸበተን ክልተ ሸቶታት 2-0 ተዓዊታ። ሂላልን ገርሰትን ኣብ ዘካየደኦ ግጥም ምስ ንዕዘብ፣ ሂላል ቅድሚ ድሕሪ ዕረፍቲ ብዘቑጸረተን ክልተ ሸቶታት 2-0 ረቲዓ። ሃዋሻይትን ሲሮርን ኣብ ዝተራኸበሉ ጸወታ ሃዋሻይት 4-1 ክትዕወት፣ ዋልታን ተሰነይን ኣብ ዝተራኸበሉ ድማ ዋልታ 4-0 ተዓዊታ። ዱታን ቢሻን ኣብ ዘካየዶ ጸወታ ዱታ ብገፊሕ 7-0 ክትስዕር እንከላ፣ ገልዓሎ ኣብ ልዕሊ ሰቲት ናይ 2-0 ዓወት ኣመዝጊባ። ኣብ ጸወታታት ኩዕሶ መርበብ ደቂ ተባዕትዮ ደርማስን ባርካን ክጻወታ ደርማስ 3-0 ክትዕወት፣ ፈንቅልን ሃዋሻይትን ኣብ ዘካየዶ ጸወታ ፈንቅል ብናይ 3 ብ2 ውጽኢት ደሚቓ። ዋልታ ንሲሮር 3-1 ክትስዕራ እንከላ፣ ገልዓሎ ንሰቲት 3-1፣ ከምኡ ኸኣ ዱታ ንቢሻ 3-0 ዝኾነ ውጽኢት ክረትዓ። ኣብ ናይ ደቂ ኣንስትዮ ገልዓሎ ኣንጻር ሃዋሻይት 2-1 ክትዕወት፣ ቢሻን ሰቲትን ኣብ ዝተጻወታሉ ድማ ቢሻ 2-1 ተዓዊታ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።